سلام كمي صنيحكم كبرات تخاتاتلتي جي استوديو نحجي زتدالو زيناتات حيزلكم مزيلخو سناي مكتتال ኤርትራዊ ሽወደናዊ ዑስማን ሰይድ አብደላ ሙሉ አባል ዞባው ባይቶ ኮይኖ ተመዚዙ እቲ አባል ምዕራባው ዞባ ቫስተር ኖርላንድ ኮይኑ ዘሎ ዑስማን ንሶሻል ዲሞክራትስ ማለት ማህበራዊ ዲሞክራሲ በመውካሊው ወንበር ተዋህቡ ወዘለ ክብል ተሐብሬታ ገሊጽሎ አብ ክልተሽን 22 ነት ሰልፊ በመውካል አብ ዞባው ምርጫ ከመተካ አባል ባይቶ ኮይኖ ተዓዊቱ ከመዝነበረ ዝጠቀሰ ተሐብሬታ አብ ትምርጫ አብ ፓርላማ ወንበር ንብርካቡን አብ ሀግራው ምርጫ ተዋራዲሩ ምንባሩ አዘኻኺሩ እቲ ዜና ምስ በጻሐኒ ሐበንን ሐጎስን ይተሰምዕኒ ንዞባና ክውክል እምነት ክግበረለይ ዓቢ ክብረትዩ ግና ምስቲ መዝነት ዝመጽእ ሓላፍነት ድማ ይርዳኒ ክብል ንቢቢሲ ተዛሪቦም ንዘለና ቡድሆታትን ምግጣምን ንህዝቢ ዞባና ንምግልጋልን ብልዑል ወኒ ተዳል የለኹ ዝበለ ንሱ ንኩሎምቶም ንዓይን ንጉጅለ ሰልፍና ሶሻል ዲሞክራሲያውያን ድምፁኹም ዝሃብኩም ኣዝየ ዘመስግን ብሓባር ኮይና ንዝሓየለን ብጉቡ ዝዓይን ዞባ ክንሰርሕና ክብል እውን ገሊፆም እቲ ቀንዲ ቡድሆ ናይቲ ዞባ ጉዳይ ጥዕና እዩ እኹል ዓቕሚ ሰብን ቀረብን የለን ነዚ ንምምሕያሽ ድማ ቀንዲ ካብቲ ምስ ብፆተይ ክስርሓሉ ወጢነ ዘለኹ እዩ ይብል ዑስማን ምትካእታ ኣባላት ባይቶ ብቦርድ ምርጫ እየ ሙሉ ኣባልነት ዝወሃቦም ዝበለ እቲ ዜና ወሲኹም ወርሓዊ ኣኼባ ዘካይድ ዞባዊ ባይቶ ሽወደን ኣብ ጥዕናን ትሕተ ቅርፅን ዝርከብዎ ማሕበራዊ ኣገልግሎታት ውሳነታት ክህብ ሓላፍነት ዝተሰከመ ምዃኑ እውን ገሊፆም ኣብቲ ኣብ 2026 ዝካየድ ዝቕፅል ምርጫ ክሳተፍ ድልየት ከም ዘለዎ ዝገለጸ ዑስማን ንቢቢሲ ኣብ ዝሃቦ ርእቶ ኣበየ ናይ ደረጃ ክዋረደር ምዃነይ ምስትናትና ሰልፊ ክላዘብየ ንሱ ድማ ኣብዚ ተዋሂቡኒ ዘሎ መዝነት ብዝገብሮ ተሳታፍነትን ኣበርክቶን እዩ ዝውሰን ክብል ንመጻእ ዘለዎ ተስፋ ኣመልኪቶም እቲ ቅድሚ ሓያል ዓመታት ከም ስደተኛ ናብ ሽወደን ዝኣተወ ዑስማን ብዘይካ ኣብ ፖለቲካ ተሃገር ዘለዎ ተሳታፍነት ኣብ ዓውዲ ትምህርትን መጽናዕትን እውን ይነጥፍ እዩ ኣብ ዩኒቨርሲቲ ሚድ ስዊደን ከመምህርን ተመራማርን ቴክኖሎጂ ሓበሬታን ስነዳን ዝሰርሕ ኮይኑ ብዘይካ እዚ ኣባል ቦርድ ማሕበር ሕቡራት ሃገራት ኣብ ሽወደን ብምዃን ንዕላማታትን ክብርታትን ሕቡራት ሃገራት ኣብ ሽወደን ንምድንፋዕ ከም ዝሰርሕ ገሊፆም ኣብታ ሃገር ከም በዓል ኣርህ ሓመድ ናካን ሙሴ ኤፍሬምን ዝበሉ ሓያሎ ካብ ኤርትራ ዝተወለዱ ሽወደናውያን ኣባላት ፓርላማን ባይቶታትን ኣማሕደርቲ ከተማታትን ክኾኑ ምብቆዖም ዝፍለጥ እዮም ኣብ ዝተፈላለዩ ሃገራት እውን ኤርትራውያን ስደተኛታት ንኣባልነት ባይቶታት ክዋረደሩን ክዕወቱን ጸኒሖም እዮም ሽወደን ብዓሰርተታት ኣሽሓት ዝቝፀሩ ኤርትራውያን ስደተኛታት ዝዕቆበት ሃገር ምዃና ዝፍለጥ እዮም ኣብ በበይኑ ከባቢታት ኢትዮጵያ ኣብዚ ወቕቲ ብሰንኪ ዝሃርም ዘሎ ብርቱዕ ዝናብን ንዕኡ ስዒቡ ህይወት ኣማኢት ዝወሰደ ምህማም መሬትን ቀዳማይ ሚኒስትር ኣብ ኣሕመድ ዝተሰምዖ ሓዘን ብምግላጽ ሕብረተሰብ ኣብ እዋን ጽበባ ንሓድሕዱ ክተሓጋገዝ ጸዊዖም እቲ ቀዳማይ ሚኒስትር ኣብ ማሕበራዊ ገጻት ኣብ ዘካፈሎ ጽሑፍ ዝስዕብ ዘሎ ሓደጋ ብሰንኪ ንዓመታት ኣብ ተሓሕዛ ኣከባቢ ብሰንኪ ዝጸንሐ ሸለልትነት ምዃኑ ብምግላጽ መንግስቲ ቀዳምነት ሂቡ ዝሰርሓሉ ዘሎ ሓምላይ ውርሻ ኣብ ምፍትሑ ክህልዎ ዝኽእል ተስፋ ኣካፊሉ ቀዳማይ ሚኒስትር ኣብዪ ናይ ሓዘንን ለበዋን መልእኽቲ ዘሐልፍ ዘሎ ኣብ ትግራይ ሓዊሱ ኣብ ብዙሓት ከባቢታት እቲ ሃገር ከቢድ ዝናብ ዘሰዕቦ ብዘጋጠመ ምህማም መሬት ህይወታ ማየት ሰባት ሓሊፉ ብኣሽሓ ዝቝፀሩ ድማ ከም ዝተማዛበሉ ኣብ ዝሕበረሉ ዘሎ እዋን እዩ እዚ ከምዚ ኢሉ እንከሎ ሎሚ ኣብ ዞባ ስልጤ ብዝወቕዐ ከቢድ ዝናብ ልዕሊ 900 ገዛውትን 1200 ሄክታር ሕርሻን ብውሕጅ ከም ዝተደምሰሰን ከባቢ 6000 ሰባት ከም ዝተፈናቀሉን ክሕበር እንከሎ ኣብ ዞባ ሰሜናዊ ምዕራብ ትግራይ ወረዳ ኣስገደ ብዝወቕዐ ከቢድ ዝናብ ስዒቡ ዘጋጠመ ምድህማስ መሬት ኣብ ልዕሊ ገዛውትን ሕርሻን ዕንወት ከም ዘብፅሐ ከካብ ከባቢኡ ዝተረኽበ ሓበሬታ ኣረዲኡን
ግብጺ አብ ሶማሊያ ሰራዊት ናጽዋርን ከተራግፍ ምጅማራ ሲዒቦ ኢትዮጵያ ድፍዓት ትፍሕር ከምዘላ ምንጭታት ገሊጾም ግብጺ አብ ክልተ ሲሚትን 30 ዘዓይነተን አበይት ወተሃድራው ነፈርት ዘተጻዕኖ ላዕለወት ወተሃድራው አማኸርት ናጽዋርን ጽዒና ናብ ሶማሊያ ምልኣኻ ልዑል ሻቁሎት ዝፈጥረላ ኢትዮጵያ ኣብቲ ልዕሊ 1800 ኪሎ ሜትር ንውሓ ዘለዎ ወሰናስን ዶባ ሶማሊያ ድፍዓት ክትፍሕር ጀሚራ ከምዘላ እቶም ምንጭታት ኣረዲኦም ኢትዮጵያ ንገለ ካብቶም ኣብ ክልላት ኣምሓራን ኦሮምያን ዝርከቡ ወተሃድራው ማዕርፎ ነፈርቲ እውን ናብ ሶማሊያ ቀረባ ኣብ ዝኾኑ ከባቢታት ዞባ ኦጋዴን ተንቀሳቀሶ ምህላዋ ኣብ ዝሕበረሉ ዘሎ እዋን እዩ ድፍዓት ክትፍሕር ምጅማራ ዝግለ ዘሎም ብሰንኪ ዓብዪ ግድብ ህዳሰ ኣባይ ንነዊሕ ዓመታት ምስ ኢትዮጵያ ኣብ ምትፍናን ትርከብ ግብፂ ብሽምዓ ካብ ሰላም 5,000 ሰራዊት ካልኦት 5,000 ሰራዊት ድማ ንሰራዊት ሶማልያ ዝተሓጋገዙ ምዃኖም ብምግላጽ ጠቕላላ 10,000 ሰራዊት ናብታ ሃገር ክትልእኽ ምዃና ኣብ ትሕብረሉ ዘሎ ኣጋጣሚ ዞባዊ ኩናት ከይውላዕ ልዑል ስጋኣት ፈጢሩ ይርከብ ኣሎ ኣብ ዝሓለፈ ሰሙን ኣብ ቀይሕ ባሕሪ ብዕጡቋት ሑቲ ዝተሃረመት ነዳዲ ዝፀዓነት መርከብ ብላሕኩ ነዳዲ ብከላ ከባቢ ከይተስዕብ ኣሜሪካ ስጋኣታ ገሊጻ እታ ኣብ ዝሓለፈ ሰሙን ዝተሃረመት መርከብ ክሳብ ሕጂ ትነድድ ከም ዘላ እውን ተገሊጹሎም እታ ኤምቪ ሶ ዩኒየን ዝተሰሜት መርከብ ግሪክ ንምድሓን ዝተበገሳ መራክብ ተወሳኺ መጥቃዕቲ ክፍጸም ምዃኑ እውን ዕጡቋት ሕቲ ከም ዘንጠንቀቁ ኣሜሪካ ሓቢራ እታ መርከብ 150,000 ቶን ወይ 1,000,000 በርሚል ዘይተጻረየ ነዳዲ ተጻዒና ዘላ ኮይኖም እቲ መጠን ነዳዲ ኣብ ቀይሕ ባሕሪ እንተተኻዕዮ ኣብ ዓለም ብነዳዲ ካብ ዝሰዓቡ ብከላታት ከባቢ እቲ ዝኸፈ ኮይኑ ክምዝግብ ከም ዝኽእል ይግለጽ ኣሎ እቶም ብኢራን ዝድገፉ ንዝበዝሐ ክፋል የመን ተቋጻጺሮም ዝርከቡ ዕጡቋት ሕቲ ንሓማስ ዘለዎም ደገፍ ንምርኣይህ ካብ ቅድሚ 10 ወርሓት ሒዞም ኣብ ልዕሊ ተን ብቀይሕ ባሕሪ ዝሓልፋ መራክብ ንግዲ ተደጋጋሚ መጥቃዕትታት ክፍጽሙ ጸኒሖም እዮም ኣብ ዝሓለፈ 10 ወር ሕቲ ብዝፈጸምዎ መጥቃዕትታት ክልተ መራክብ ክትሕላን ከለዋ ብውሕዱ ክልተ ባሕረኛታት ከም ዝሞቱ ሰነዳት ይሕብሩ ሕቲ ዋላ እኳ መጥቃዕትታቶም ኣብ ልዕሊ መራክብ እስራኤል ኣሜሪካን ዓባይ ብሪጣንያን ዘነጻጽረ እዩ እንተበሉ ክሳብ ሕጂ ግን ኣብ ልዕሊ ዝኾነት መርከብ እዮም መጥቃዕቲ ዝፍጽሙ ዘለዎም መርከብ ኤምቪ ሶ ዩኒዮን ኣብ ዝሓለፈ ረቡዕ ካብ ክልተ ንኣሽቱ ጀላቡብ ዝተተኮሰላ ብረት ክትረብን ከላ ጸኒሓ ኸኣ እንታይ ዓይነት ብረት ምዃኑ ብዘይተገለጸ ተተኳስ ተሃሪማ እቲ ዳሕረዋይ ማህረምታ ባርዕ ስለ ዘበገሰ ሞተር ኣጠፊኡ ብዘይ ሞተረ እናተቓጸለት ጸንበለል ትብል ከም ዘላ ማሪታይም ዓባይ ብሪጣንያ ገሊጾም እቶም ኣብታ መርከብ ዝነበሩ 25 ባሕረኛታት ብሓንቲ መርከብ ውግእ ኤውሮጳ ካብታ መርከብ ግዒዞም ናብ ጅቡቲ ከም ዝተወሰዱ እውን ተፈሊጡሎም እቶም ባሕረኛታት ምስ ወፁ ዕጡቋት ሕቲ ኣብ ልዕሊ ታ መርከብ ተወሳኺ መጥቃዕቲ ብምፍጻም ሓውና እተውላ ዘርኢ ቪድዮ ኣብ ማሕበራዊ ሚድያ ዘርጊሖም እዮም ኣሜሪካ ብቐዳም ኣብ ዘውፃእቶ መግለጺ ጉዳይ መርከብ ኤምቪ ሶ ዩኒዮን ኣዝዩ ከም ዘሻቐላ ብምግላጽ ኣብ ከርሲ መርከብ ኤምቪ ሶ ዩኒዮን ዘሎ ዘይተጻረየ ነዳዲ ኣብ ቀይሕ ባሕርን ተፈሲሱ ካብቲ ኣብ 1989 ኣብ ኣላስካላ ዘጋጠመ ምፍሳስ 257,000 በርሚል ዘይተጻረየ ነዳዲ ብ4 ዕፅፊ ዝዛይድ ብከላ ከስዕብ ከም ዝኽእል ስጋኣታ ገሊጻ ወሃቢ ቃል ፔንታጎን ሜጀር ጀነራል ፓትሪክ ሬይደር ነታ መርከብ ናብ ውሑስ ቦታ ንምግዓዝ ክልተ ጎተት መራክብ እኳ እንተተሰደዳ ሕቲ ንዕአን እውን ከጥቅዕወን ከም ዝኾኑ ከም ዘፈራርሑ ሓቢሮም ኣሜሪካ ምስተ ናብቲ ዞባ ዘለዋ መሻርክተይ ትብለን ሃገራት ብምዃን ነቲ ኣብ ቀይሕ ባሕሪ ዘሎ ጸገማት ንምፍታሕ ትሰርሕ ከም ዘላ እቲ ወሃቢ ቃል ፔንታጎን ገሊጹ ኣብ ቃዛ ዝካየድ ዘሎ ኩናት ንእስራኤል ዝዓለመ ወተሃድራዊ ጽዕነት ሒዛ ክትከይድ ተባሂላ ዝተጠርጠረት መርከብ ብሰበ ስልጣን ናሚብያ ኣብ ማያዊ ግዛኣት እታ ሃገር ንኸይትዓርፍ ተኸልኪላ ሚኒስተር ፍትሒ ናሚብያ ዩቮን ዳውሳብ ንመንግስታዊ ማዕከን ዜና ኣብ ዝሃበቶ መግለጺ እታ መርከብ ንእስራኤል ዝዓለመ ነታጒ ስለ ዝነበራ ደው ከም ዝበለት ገሊጻ
ታካ በቪየትናም ዘተበገሰት ኤምቪ ካትሪን አብ ወደብ ዋልቪስ በይክ ተዓርፍ ፍቃድ ሓቲታ መንባራዝ ገለጸ። እቲ ዜና ጉጅለታ ተጣብቅት መሰላት ናሚቢያ ነታ መርከብ ክትዓርፍ እንተትፈቅድ አብ ኩሉ ዝኽል ግህሰ ሰባ መሰላት ተሳትፎ ክህልዋ ከም ዝኽል አጠንቂቆም ምንባሮም ገሊፆም። እታ መርከብ ንምንታይ ክትዓርፍ ከም ዝደለየት ኣይፍለጥን። እንተኾነ ነዊሕ ጉዕዞ ዝገብራ መራክብ ንቀረብ ንዕረፍቲ ወይ ፅዕነት ንምውራድ ወይ ንምውሳድ ደው ይብላ እየን። ኣብዛ ሓለፈ ተሓሳስ ጎረቤትን መሓዛን ናሚብያ ዝኾነት ደቡብ ኣፍሪቃ እውን እስራኤል ኣብ ልዕሊ ፍልስጥማውያን ኣብ ቃዛ ምፅናት ዓልየ ትፍፅማላ ብምባል ኣብ ኣህግራዊ ቤት ፍርዲ ቀጻሊ ክሲ ኣብ ጊሳን ይርያ። እስራኤል ግን ነቲ ክሲ ምፅናት ዓልየት መሰረት ዘይብሉ ኢላ እያ ትነፅጎም። ዋልቨስ በይ ዝዓበየ ንግዳዊ ወደብ ናሚብያ ኮይኑ ኣስታት 900 መራክብ ዝቕበልን ኣብ ዓመት ኣስታት 8 ሚልዮን ቶን ፅዕነት ከም ዝሕዝን በዓል መዚ ወደባት ናሚብያ ይሕብር። ብሶኒ ካብ ቪየትናም ኣብ ዋልቨስ በይ ክትዓርፍ ዝተመደበት መርከብ ኤምቪ ካትሪን ብመሰረት ናሚብያ ንህዝቢ ፍልስጤን ትህቦ ደገፍን እታ ሃገር ኣብ ቃዛ ዝካየድ ዘሎ ኩናት ደው ክብል ትገብሮ ፃውዒትን ፅንዕቲ ምዃና ሚስ ዳውሳብ ንመንግስታዊ ማዕከን ዜና ኒው ኢራ ኣብ ዝሃበቶ ሓበሬታ ገሊፃ እያ። ሚስ ዳውሳብ ንምርመራ ፖሊስ ጠቂሳ ኣብ ዝሃበቶ ሓበሬታ እታ መርከብ ናብ እስራኤል ዝዓለመ ነታጉ ሒዛ ከም ዝነበረት በዚ ድማ ናብ ማያት ናሚብያ ከይተኣቱ ከም ዝተኸልከለት ገሊፃ።